ዋሽንግተን ዲሲ ዝርከብ መደበር ፈነወት ድምፂ ኣሜሪካ እዩ። ብሓፂር ማዕበልን ሳተላይትን እንተላይ ብፌስቡክ ብቐጥታ ይመሓላለፍ። ተወልደ ወልደ ገብርኤል ከመያምሲኹም። ሎሚ ዓርቢ ስቕለት እዩ። ኣብ ምዕራባዊ ዓለም ጉድ ፍራይደይ ተባሂሉ ይፅዋዕ። 19 ሚያዝያ 2019 ወይ 11 ሚያዝያ 2011 ንዑደት ጓል ፕሬዚደንት ትራምፕ ኣብ ኣፍሪቃ። ድሕሪ ዜና ምሳ ሰዓርና ኤርትራውያንን ኢትዮጵያውያንን ተምሃሮ ኣሜሪካ ባህሎምን ልምዶምን ንምዕቃብ ዝገብርዎ ስራሕ ክንርኢ ኢና። ቅድሚ ኩሉ ግን ዕለታዊ ዜና ካብ ገብረ ገብረ መድህን። ከመይ ተምሲ ዜና እንሆ። ኣብ ኢትዮጵያ ካብ ምብራቃውን ምዕራባውን ዞባታት ጉጂ ዝተመዛበሉ ተወለድቲ ብሄረሰብ ጌዶ ንዝተፈላለዩ ሕማማትን ሕፅረት ምግብን ከም ዝተቃልዑ ተዛሪቦም። ኣብ ወረዳ ገለብ ካብ ዝርከቡ መዕቆቢ ጣብያታት ኣብ ሓድኡ ዘዕቆባን ሽመን ክግለፀለን ዘይደለያን ኣደ ዝውሃበና ዕለታዊ ምግቢ እኹል ከም ዘይኮነ ብምሕባር ካብ ጥሜት ብዝገደደ ዝተፈላለዩ ሕማማት ምቅልዐን ተዛሪበን። ምንም አናገኘ ድልጆቹም አሁን በነፍስ ናቸው ነፍስ ናቸው በዛ ምንም የላቸው የምግብ ማጣት ላይ ዋላ ሓደ ነገር አይረኸብናን። ህፃውንቲ እውን ኣብ ነፍሲ ውፅኢ እስትንፋስ እተው እዮም ዝርከቡ። ብስነት ምግቢ እታ ወላዲት ካበያምፅያ ክተጥብቦም ዝብላዕ ዝስተ የለን። ዋላ ሓደ ነገር ኣይንረክብን። ሰባት እናሞቱ እዮም እየን ዝበላ። ተመዛበልቲ ኣብ ዘዕቀብሎም ማእኸላት ለበላ ውፃእትን ሕማም ዓንቅፅን ከምዝተርኣየ ዝሞቱ ሰባት ድማ ምህላዎምን ለበላ ምእታው ንዝኾነ ኣካል ከይትዛረቡ ከም ዝተብሃሉን ሰሙያ ጥዕና ካብቲ ከባቢ ገሊፃ። ሓደ በዓል ስልጣን ቢሮ ጥዕና ናይቲ ክልል ግን ለበለ ሕማም ይኹን ዝሞተ ሰብ የለን፣ ናብ ሆስፒታል ኣትዮም ዝተብሃሉ ተመርሚሮም ነፃ ኮይኖም ኣለዉ ኢሎም። ዶብ ኣልቦ ሓካይም ኤምስኤፍ ዝተብሃለ ዓለምለኸ ትካል ትማሊ ኣብ ዝውፅኦ ፀብጻብ ዝለዓለ ሕፅረት ምግቢ ከም ዘሎ ብምሕባር ንዝለዓለ ለበለ ሕማም ክጥቅዑ ይኽእሉ እዮም ኢሉ ዝተመዛበሉ ዜጋታት ንዝኸፍአ ፀገም ቅድሚ ምቅልዖም ትካላት ሰብኣዊ ሓገዝ ክረባረቡ ፀዊዑሎ ይብል ጸብጻብ ዮናታን ዘብድዮስ። ናይ ሕብራት መንግስታት ትካል ስደተኛታት ኣብ ሊብያ ብዘስካሕክሕ ኩነታት ተኣሲሮም ዝነበሩ ዓሰርተታት ደቂ ኣንስትዮን ህፃናትን ዝርከብዎም 163 ስደተኛታት ትሕቲ ሰሃራ ኣፍሪካ ናብ ኒጀር ከም ዝተወስዱ ኣፍሊጡ። ነቶም ስደተኛታት ዝፀዓነት ነፋሪት ሎማዓንቲ ዓርቢ ንግሆ ኣብ ዋና ከተማ ኒጀር ኒያሚት ኣትያ ኣላ። ዋና ከተማ ትሪፖሊ ኩናት ካብ ዝጓሃር 2 ሰሙናት እዚ ፈላማይ በረራ እዩ። እቶም ስደተኛታት እቲ ግጭት ኣብ ዝካየደሉ ከባቢ ተኣሲሮም ከም ዝነበሩ ዩንኤስኣር ሓቢሩ ኣሎ። ወሃቢ ቃል ዩንኤስኣር ባባር ባሎች ትካሎም ነዚኦም ሓዊሱ ኣብቶም ዝሓለፉ 2 ሰሙናት ንልዕሊ 300 ካልኦት ስደተኛታት ክፍትሑ ከም ዝገበረ ገሊፆም። ኣብ ካልኦት መዳጎኒታት ኣስታት 3,000 ስደተኛታትን ፍልሰተኛታትን ከም ዝርከቡ እውን ወሲኾም ሓቢሮም። እቶም ስደተኛታት ከም ኤርትራ፣ ማሊ፣ ናይጀርያ፣ ሱዳንን ሶማልያን ዝኣመሰለ ሃገራት መቕፃዕትን ህውከትን ሃዲሞም ዝመፁ እዮም ኢሎም። As fighting moves closer to these detention centers, the worry is these refugees እቲ ውግእ ናብዞም ማእኸላት ማእሰርቲ ብዝቐረበ ቁፅሪ እቲ ስጋኣት ኩነታት ናይዞም ስደተኛታት እዚኦም ናይ ሞትን ህይወትን ጉዳይ እዩ። ኣብዞም ማእኸላት ማሕቡስ ዝርከቡ ተፈቲሖም ናብ ውሑስ ቦታ ክኸዱ ምግባር ኣገዳሲ ዝኸውን ዘሎ እውን በዚ ምክንያት እዩ እዮም ዝበሉ። ንትሪፖሊ ንምቁፅፃር ቅድሚ 2 ሰሙናት ግጭት ካብ ዝውላእ ልዕሊ 200 ሰባት ከም ዝተቐትሉ ትካል ጥዕና ዓለም ሓቢሩ። መራሕቲ ኣብ ሱዳን ይካየድ ናይ ዘሎ ተቃውሞ ናይ ባዕሎም ሲቪላዊ ቤት ምክሪ ከም ዝምስርቱ ኣፍሊጦም። ሎማዓንቲ ዓርቢ ተወሰኽቲ ኣሸሓት ሰልፈኛታት ናብቲ ኣብ ሚኒስተር ምክልኻል ሱዳን ናብ ዝርከብ ተቃውሞ ተሓዊሶሞም ኣለዉ። ቀንዲ ኣተሓባባሪ ናይቲ ተቃውሞ ማሕበረሰብ ሙያ ሱዳን ኤስፒኤ ንወታደራዊ ናይ ስግግር መንግስቲ ዝትክእ ሲቪላዊ ቤት ምክሪ ክምስርት እየ ኢሉ ኣሎ። ኤስፒኤ ካብቲ ማለ ሓሙስ ጀሚሩ ኣሽማት ኣባላት እቲ ቤት ምክሪ ምትእኽኻብ ምጅማሩ ናይ ፅሑፍ መግለፂ ኣውፅኡ ኣሎ። ሕፅያት ኣብ ዝቕፅሉ መዓልትታት ዕላዊ ክገብር እየ እውን ኢሉ ኣሎ። እቲ መግለፂ ብምውሳኽ ሲቪላዊ ፕሬዚዳንታዊ ቤት ምክሪ ከም ዝጣየሽን ካብቲ ናይ ስግግር ቤት ምክሪ 400 ደቂ ኣንስትዮ ከም ዝኾናን ሓቢሩ። ዩናይትድ ስቴትስ ንሕቶታት ሰልፈኛታት ብምድጋፍ እቲ ወታደራዊ መንግስቲ ፀግዒ ሒዙ ብስቪላት ዝምራሕ መሰጋገር መንግስቲ ክምስረት ክፈቅድ ትማል ሓሙስ ፀዊዕ ኣላ።
ግብፂ ናይቲ ሃገር ሕገ መንግስቲ ፕሬዚዳንት ዓብድልፋታሕ ኤልሲሲ ክሳብ 2030 ኣቋፅራ ፈረንጂ ኣብ ስልጣን ክፀንሑ ዝፈቅድ ንሰለስተ መዓልታት ዝፀንሕ ሃገራዊ ሬፈረንደም ጽባሕ ቀዳም ክትጅምር እያ። ፓርላማ እቲ ሃገር ዝሓለፈ ሰሉስ ነዚ ምስ ኣጽደቐ እዩ እቲ ህዝበ ውሳነ ዝግለጽ ኣሎ። ተራ ወታደራዊ ሓይሊ ናይቲ ሃገር ዝሐይል እውን እዩ ተባሂሉ ኣሎ። እቲ ሕገ መንግስታዊ ምምሕያሽ ኣብ ግብፂ ነፃነት ብዝገደደ ክዕፍን እዩ ብዝብል ስኽፍታታት እውን ዝግለጹ ኣለዉ። ኣንጻር ብዴሞክራሲያዊ ምርጫ ዝተመርፁ ፕሬዚዳንት መሓመድ ሞርሲ ኣዝዩ ዓበይቲ ተቃውሞታት ምካየዶም ስዒቡ ኣብ 2013 ኣቋፅራ ፈረንጂ ብመፈንቅለ መንግስቲ ካብ ዝባረሩ ኤልሲሲ ኣብ ስልጣን ይርከቡ። ሕዚ ኣብ 2022 ኣቋፅራ ፈረንጂ ዘብቅዕ ካልኣይ ናይ ስልጣን ዘመኖም ይርከቡ። መራሕቲ ተቃዋሚ ግን እቲ ምምሕያሽ ሕገ መንግስቲ ናይ ኤልሲሲ ውልቀ ምልኪ ኢሎም ንዝበልዎ ሕጋዊ ዘግብር ስለ ዝኾነ ኣድመፅቲ ክነፅግዎ ፀዊዖም ኣለዉ። ሕገ መንግስታዊ ቤት ፍርዲ ኡጋንዳ ኣብ ሕገ መንግስቲ እቲ ሃገር ዝተቐመጠ ናይ ዕድመ ገደብ ንክልዓል ዘሕለፈ ውሳነ ናይ ኡጋንዳ ጠቕላል ቤት ፍርዲ ኣጽኒዕዎ። ናይ ጠቕላል ቤት ፍርዲ ጥርዓን ዘቕረቡ ተቃወምቲ ኣባላት ቤት ምኽሪ እቲ ውሳነ ዘሕዝን እዩ፣ ምኽንያቱ ድማ ፍትሒ ኣይተዓወተን ኢሎም። ናይ ኡጋንዳ ፕሬዚዳንት ዮወሪ ሙሴቨኒ ኣብ 2021 ኣቋፅራ ፈረንጂ ኣብ ዝካየድ ፕሬዚዳንታዊ ምርጫ ክወዳደሩ ምልክት ዝሃበ እዩ፣ ዋላ እውን ድሕሪ 75 ዓመቶም ማለት እዩ። ብቀዳማይ ሚኒስተር ማሊ ሶሙለይ ቦምብለይ ማይጋ ዝምራሕ ብምልኡ መንግስቲ ማሊ ትማሊ ሓሙስ ካብ ስልጣኑ ወሪዱ። ካብ ቤት ፅሕፈት ፕሬዚዳንት ኢብራሂም ቦባከር ከይታ ዝወፀ መግለፂ እቶም ፕሬዚዳንት ናይቶም ቀዳማይ ሚኒስተርን ኣባላት መንግስቶምን ሕቶ ምልቃቕ ካብ ስልጣን ተቐቢሎሞም ኣለዉ ይብል። እዚ ዝኸውን ዘሎ ኣብ ዝሓለፈ ወርሒ ጥርጡራት ሃለንቲ ዶጎን ን160 ሓለውቲ እንስሳት ፋላኒ ምቕታሎም ሓዊሱ ኣብ ማእኸላይ ክፋል እቲ ሃገር ህውከት ኣብ ዝሓየረሉ እዋን እዩ። ከም ጸብጻብ ሕቡራት መንግስታት ኣብ ዝሓለፈ ዓመት ኣብ መንጎ ማሕበረሰባት ፋሉኒን ዶጎንን ብዝተኻየደ ግጭት ኣስታት 600 ደቂ ኣንስትዮ ህፃናትን ደቂ ተባዕትዮን ከም ዝተቐተሉ ይሕብር። ኣብ መወዳእታ ካብ ሙሉእ ዓለም ዝተኣኻኸቡ ብኣሽሓት ዝቝፀሩ ኣመንቲ ክርስትና ኢየሱስ ክርስቶስ ንዝተቐትለሉ መዓልቲ ዓርቢ ስቕለት ሎሚ ኣብ ከተማ ኢየሩሳሌም ኣኽቢሮም። ኣመንቲ ብዕንጨይቲ ዝተሰርሐ መስቀል ብምሽካም ጎደና ሓዘን ተባሂሉ ኣብ ዝፍለጥ ጥንታዊ ከተማ ኢየሩሳሌም ብምጉዓዝ ንዓርቢ ስቕለት ዘኪሮም ኣለዉ። ካብ ክፍለ ግዝኣት ሚኒሶታ ኣሜሪካ ዝመጸ ካብቶም ተሳተፍቲ ፍራንክ ካድዌል ኣብዚ ጎደና ክጓዓዝ ከለኹ ንስ ኩምትታት ኢየሱስ ክርስቶስ ከም ምኽታል እዩ ዝስምዓኒ። ፍሉይ ናይ ሃይማኖታዊ ስምዒት ጽቡቕ ስምዒት እዩ ክብል ገሊጹ። ወታደራትን ፖሊስን እስራኤል ንጉዕዞ ናይቶም ኣመንቲ ከም ዝሰነይዎን ህዱእ ኩነታት ከም ዝነበረን ተፈሊጡሎ። ኣብ ከተማ ኢየሩሳሌም ዝነብሩ ፍልስጥማውያን ኣመንቲ እስልምና ድማ ኣብ መስጊድ ኣልኣስሓቅ ናይ ዓርቢ ጸሎት ብምክያድ ነዚ መዓልቲ ፍሉይ ገይርዎ ኣሎ። ዜና ኣብዚ ይፍጸም። ቀኒልና ገብረ። እዚ ድምፂ ኣሜሪካ እዩ። ካብ ዋሽንግተን ተሰምዕዎ ዘለኹም ፈነወ ኩብራ ሰማዕቲ፣ ከምቲ ኣብ ዜና እውን ዝተሓበረ ቀድሞ እውን ዝተቐስክዎ ሎሚ ዓርቢ ስቕለት እዩ ኣብ ምዕራባዊ ዓለም። ኣብ ኢትዮጵያን ኤርትራን ግን ድሕሪ ሓደ ሰሙን እዩ ዝኽበር ዘሎ። ስለዚ ፋሲካ ናይ ሓደ ሰሙን ፍለለየ ኣለዎ ማለት እዩ። ክንሓልፍ ናብ ጸብጻብ ኢቫንካ ጓል ፕሬዚደንት ትራምፕ ከምኡውን ኣማኻሪት ዋይት ሃውስ ኣብ ኣፍሪቃ ዑደት ገይራ ተመሊሳላ ናብኡ ክንሓልፍ። ናይ ኣሜሪካ ፕረዚደንታዊት ኣማኻሪት ኢቫንካ ትራምፕ ኣብ ኢትዮጵያን ኣይቨሪ ኮስትን ናይ 4 መዓልትታት መገሻ ፈጺማ ንቁጠባዊ ተረባሕነት ደቂ ኣንስትዮ ዝለዕለ ቆላሕታ ከም ዝሃበት ኣብ ፈነወና ተቓሊሑ እዩ። ብጓል ፕረዚደንት ትራምፕ ዝተፈጸመ መገሻ መቐጸልታ እቲ ብቐዳሞት ፕረዚደንታት ኣሜሪካ ዝተጀመረ ፖሊሲታት ምጥንኻር ዓቕሚ ደቂ ኣንስትዮ ቀዳምነት ዝሃበ እዩ። ብዘይካዚ ፕረዚደንት ዶናልድ ትራምፕ ንባሕሪ ሰገር ሓገዛት ኣሜሪካ ኣብ ዝነቐፍሉ ዘበን እውን መገሻ ኢቫንካ ተፈጺሙሎም። ወኪላትና ማይክ ቡርክን እስክንድር ፍሬውን ንዝለኣኽዎ ሪፖርታት በትረ ስልጣን ናብ ሓደ ጠሚሩ ሒዝዎ ኣሎ። ኣፍሪካ ልዕሊ ደቂ ተባዕትዮ ደቂ ኣንስትዮ ብበዝሒ ወነንቲ ናይ ባዕለን ስራሕ ንክኾና ዝመርጻላ ኣህጉር ኮይና ኣላ። ኣብ ኣዲስ ኣበባ ዝኣተወት ኢቫንካ ትራምፕ
ناب بدك آنستيو زوونن سرحتي مألما آتيا نمألم فتينا نيرا نسا نتي أبو آز سرحلو بيتا منغست وايت هاوس زبقسو ندك آنستيو زوونن او سرحن مقصال أبزتن كساقسة اللوان بون إتيبيا ونتعمالا كمزي بلت. We believe that investing in women is smart development policy. አብ ደቅ ንስትዮ ኢንቨስት ምግባር ወይ ከዓ ሃፍቲ ምውፋር ጽፉፍ ፖሊሲዩ ከምኡውን ጽፉፍ ንግዳዊ ስራሕቲ ኢልና ንኣምን ኣብ ፀጥታዊ ረብሓና እውን ዝውዕል እዩ ምክንያቱ ደቂ ኣንስትዮ ዓቕሚ ክፈጥራ ከለዋ ዓንዲ ሰላምን ህድኣትን እየን ዝኾና ከምኡ ከም ዝኾነ ድማ ደጋጊምና ርኢና ኢና ተበግሶ ቁጠባዊ ምሕያል ዓቕሚ ደቂ ኣንስትዮ ዝበለፀ ዕድላት ንደቂ ኣንስትዮ ኣብ ስራሕን ንግዳትን ዝፈጥር እዩ ፋይናንሳዊ ደገፍ ምሕያል ዓቕምን ንዕብየት ደቂ ኣንስትዮ ዕንቅፋት ዝኾኑ ንቡራትን ሕግታትን ምቕያርን ምምሕያሽን እውን የጠቓለል ብደረጃ ዓለም ደቂ ኣንስትዮ ዝረኽብኦ ኣታዊ ምስ ደቂ ተባዕትዮ ዝረኽብዎ ኣታዊ ክነጻጽር ከሎ ብ63 ሚእታዊ ዝነክአ እዩ ኣብ ገለ ሃገራት ድማ ደቂ ኣንስትዮ ማዕረ ደቂ ተባዕትዮ ኣብ ስራሕን ንግዳትን ከዋፈራ ኣይኽእላን ኣገልግሎት ልቓሕ ክረኽባ ውዕል ክፈራረማን ሒሳብ ባንኪ ክኸፍታን እውን ኣይኽእላን ምስ ኢቫንካ ትራምፕ ዝተዘራረባ ፕረዚደንት ኢትዮጵያ ሳህለወርቅ ዘውዴ እቲ ዝለዓለ ዕንቅፋት ግና ዕድል ትምህርቲ ምርካብ እዩ ይብላ We need first and foremost to concentrate on our universities to have educated women ቅድም ቀዳድም ቆላሕታና ኣብ ዩኒቨርስታትና ካውን ኣለዎ ደቂ ኣንስትዮና ሓጊዝና ተማሂረን ንኽምረቓ ክንሕግዝ ይግባኣና ምክንያቱ ብዙሓት ጸገማት ኣለውን እቲ ብኢቫንካ ትራምፕ ዝተጀመረን ብኣቦኣ ዝሓለፈ ለካቲት ተፈሪሙ ዝተተግበረን ተበግሶ ዓለም ለኸ ልምዓትን ምዕባለን ደቂ ኣንስትዮ $50 million ን50 million ደቂ ኣንስትዮ ንምሕጋዝን ክሳብ ዝቕጹል 6 ዓመታት ደቂ ኣንስትዮ ካብ ቁጠባዊ ጽግዕተኛነት ንምንጋፍ ዝዓለመ እዩ ፕረዚደንት ዶናልድ ትራምፕ ዝኽተልዎ ንኣሜሪካ ምቕዳም ዝብል ፖሊሲኦም ንመብዛሕትኡ ባሕሪ ሰገር ሓገዛት ዝንከየ ኮይኑ ኣሎ እዚ ጓሎም ኢቫንካ ትራምፕ ትሰርሐሉ ዘላ ተበግሶ ግና ምስቲ ቀዳሞት ፕረዚደንታት ኣሜሪካ ይስዕብዎ ዝነበረ ፖሊሲ ዝቃደ እዩ ይብል ተንታኒ ዳንኤል ሩንዲ It's not radically new, but it signals continuity. And so ቀጻላይ ምዃኑ ዘርኢ እምበር ዘይነበረን ሓድሽን ተበግሶ ኣይኮነን ስለዚ ንቁጠባዊ ተረባሕነት ደቂ ኣንስትዮ ደጋፊ እንተኮይኑ ንመምሕዳር ትራምፕ ዕድል ክትህቦን ትኩረት ክትገብረሉን ዝፅውዕን እዩ ኢቫንካ ትራምፕ ኣብ ኣዲስ ኣበባ ኣብ ዝጸንሐትሉ እዋን ኣብ መእከቢ ኣዳራሽ ቁጠባዊ ኮሚሽን ኣፍሪቃ ነቲ ንምሕያል ዓቕሚ ደቂ ኣንስትዮ ዘማእኸለ ኣኼባ መሪሓኣላ ከምኡ እውን ኦፒክ 2 ኤክስ ኣፍሪካ ዝተባህለን $350 million ዝተበጀተሉን ተበግሶ ኣጀሚራ ናብ ምዕራባዊት ኣፍሪቃ ሃገር ኣይቨሪኮስት ተበጊሳኣላ ኢቫንካ ትራምፕ ኣብ ጎዲቫር ወይ ከዓ ኣይቨሪኮስት ምስ በጽሐት ብጉጅለታት ትባህሊ ሳዕስዒትን መልእኽታትን እዩ ተጸቢዋ ንሳ ናብ ደቂ ኣንስትዮ ኣይቨርያውያን ዝተለኣኸ $2 million መብጽዓ USAID ጸይረአ ኣትያተን ተረባሕቲ እቲ ገንዘብ ሰብ ንግድን ስራሕትን እቲ ሃገር እየን ንኣብነት እቲ ካያት ተባሂሉ ዝጽዋዕ ብደቂ ኣንስትዮ ዝምራሕ ማሕበር ሕርሻ ሓደ እዩ ኢቫንካ ከምዚ በለት ሕስብ እሞብልዎ 300 ተመሳሰልቲ ማሕበራት እንተ ዝህልዋ ደቂ ኣንስትዮ ክሳብ ክንደይ ክርብሓ ምኽኣላ ከምዚ ካያት ዝኣመሰሉ ማሕበራት ደቂ ኣንስትዮ እዮም ብተበግሶም ምሕዳር ትራምፕ ተረባሕቲ ይኾኑ ዘለዉ ካብ ፋውንዴሽን ካካዋ ቲም ማኬዊ ከምዚ ይብል Obviously she was very warmly received and I think we all see that the women in the industry are super excited about ሓቅን ምዝራብ ምውቕ ኣቀባብላ እዩ ተጸቢዋ እተን ዝተቐበላኣውን ብዛዕባ ካብ ኣሜሪካ ዝረኽብኦ ደገፍ ፍንጡያት እየን መጠን ኢንቨስትመንትን እውን ኣዕብየኖ እየን ፕረዚደንት ማሕበርካያት ኦዲንጋ እያዋ ብተረኣ ከምዚ በለት We're ready to work with them
ምስኣቶም ሓቢርና ክንሰርሕ ቁርባት ኢና። ስድራ ቤታትና ነፃ ክወፃ እዩ ድሌትና። ደቅና ናብ ቤት ትምህርቲ ንክወፍሩ ማዕረ ካልኦት ደቂ ኣንስትዮ እውን ሕጉሳት ክኾኑ ንደሊ ኢና። ክንደይ ገንዘብ ወይ ከዓ ካበይ ይምፃእ ብዘየግድስ ገለ ኮዲቫራውያን ደቂ ኣንስትዮ ምስ ኢቫንካ ትራምፕ ድሕሪ ምረኻበን ተሓጒሰን እየን ተመሊሰን። ብዛዕባ ኣብ መጻኢት ኣፍሪቃ ዝህልዋ ደቂ ኣንስትዮ ነጋዶን ወነንቲ ስራሕ እውን ኣወንታዊ ኣጠማምታ ከም ማዕብላ ሓጊዝዎን እዩ። እዚ ዋሽንግተን ዲሲ ዝርከብ ሬድዮ ድምፂ ኣሜሪካ እዩ። ክቡራት ሰማዕቲ፣ ናብ ኦሃዮ መንእሰያት ኤርትራውያንን ኢትዮጵያውያንን ዝገብርዎ ንመንነቶምን ባህሎምን ንምዕቃብ ዝገብርዎ ፃዕሪ ዝምልከት መደብ ክነስዕብ ኢና። ቅድሚኡ ግን ብሙዚቃ ክንሓልፍ። ኣማኒኤል ወልደጋብር ሞሞና ብዛዕባ ናፍቆት ኣብ መንጎ ኣስመራን ወፃእን በቲ ጥዑም ዜምኡ ገይሩ ይሉላ ኣሎ። ኣማኒኤል ወልደጋብር መሞና ኩሉ ዜማታቱ ጥዑም እዩ። ካብ ድምፂ ኣሜሪካ ኢኹም ትሰምዑና ዘለኹም ክቡራት ሰማዕቲ። ክንሓልፍ ናብ ክፍለ ግዝኣት ኦሃዮ መንእሰያት ኤርትራን ኢትዮጵያን ብሓደ ይሰርሑ፣ ባህሎም ይዕቅቡ። ኣብዚ ኣብ ዩናይትድ ስቴትስ ኣብ ኦሃዮ ዩኒቨርሲቲ ዝርከቡ ኤርትራውያንን ኢትዮጵያውያንን ተማሃሮ ብሓባር ብምዃን ኣብ ምልላይ ባህልን ልምድን ሃገራቶም ዝነጥፍ ሓደ ማሕበር መስሪቶም ኣለዉ። እቲ ማሕበር ብተወሳኺ ኣብ መንጎ ማሕበረሰብ እቲ ዩኒቨርሲቲን ኣብ ክፍለ ግዝኣት ኦሃዮን ዝነብሩ ኤርትራውያንን ኢትዮጵያውያንን መራኸቢ ድልድል ኮይኑ ዘገልግል እዩ። ዊንታ ንኣባላት እታ ማሕበር ኣዘራሪባ ዝስዕብ ኣዳልያ ኣላ።
ኣብ ኦሃዮ ዩኒቨርሲቲ ዝርከቡ ኢትዮጵያውያንን ኤርትራውያንን ተምሃሮ ብሓባር ብምዃን ኣብ ምልላይ ባህልን ልምድን ዘን ሃገራት ዝነጥፍ ሓደ ትካል መስሪቶም ኣለው። ዕላማ እቲ ትካል እዞም ካብ ኤርትራውያንን ኢትዮጵያውያንን ዝተወልዱ ተምሃሮ ብሓባር ብምዃን ንባህላዊ ማሕበራውን ኣካዳምያውን ድሌታቶም ንምምላእ እዩ። ብተወሳኺቲ ትካል ኣብ መንጎ ማሕበረሰብቲ ዩኒቨርሲቲን ኣብቲ ክፍለ ግዝኣት ዝነብሩ ኤርትራውያንን ኢትዮጵያውያንን መራኸቢ ድልድል ኮይኑ ዘገልግል እዩ። እዚ ትካል መዓስን ንምንታይ ዕላማ ከም ዝተመስረተ ናይ ሎም ዓመት ፕሬዚደንት ትካል ኖሃ ዮሃንስ ከም ዝኽብል ድሕረ ባይታ እቲ ትካል የረድእ። The organization actually was birthed, I believe, in the early 90s. It was more predominantly an Eritrean organization more than anything, and then it kind of dissipated out as those members left in the late 90s, and then resurfaced in 2009 and was restarted as the እዚ ትካል ኣብ መጀመርያ ቴስዓታት ብኤርትራውያን ዝጀመረ ኮይኑ ምስ ምልቃቅቶም ተምሃሮ ፈሪሱ ድሕሪ ምፅናሕ ኣብ 2009 ዳግም ብኤርትራውያንን ኢትዮጵያውያንን ማሕበር ተምሃሮ ኮይኑ ተመስሪቱ። ድሕሪኡ ንዓበየ ብምምጻእ ሎም ዓመት ናብዚ ዩኒቨርሲቲ ዝመፁ ተምሃሮ ድማ ንመንፈስን ዕላማን እቲ ትካል ብምሕዳስ ዳግም ክውደብ ገይሮሞ። እንተኾነ ግን እዚ ትካል ካብዚ ጅመራት ሒዙ ናይ ግብረ ሰናይ ትካል ኮይኑ ቀንዲ ስራሓቱ ድማ ገንዘብ ብምትእኽኻብ ኣብዛብ ኣሜሪካ ኾነ ኣብ ኤርትራን ኢትዮጵያን ናብ ዝተፈላለየ መዓላ ንምውዓል እዩ። ክሳብ ዝሓለፈ ዓመት ኣብ ዓመት ሓንሳ ኣብ ወርሒ ታሕሳስ ዝካየድ ብናይ ቡን ምሸት ዝፍለጥ ሓደ ምትእኽኻብ ጥራዩ ነይርና። ሎሚ ዓመት ግና ብእንጀራ ኢና ዝዓበና። ሬዝድ ኦን እንጀራ ዝተባህለ ባህላዊ ምትእኽኻብ ጀሚርና ኣለና ይብል። ቀንዲ ዕላማ እቲ ትካል ገንዘብ ብምትእኽኻብ ኣብ ዝተፈላለየ መዓላ ምውዓል ከም ምዃኑ መጠን ክሳብ ሕጂ ንዝሰርሕዎ ስራሓት ብዝምልከት ሓደ ካብቶም ተምሃሮ ዝኾነ ዓድል ከምዚ ይብል። ንሕና ዝገበርና ብዙሕ ነገገልና ኣለና። ፎር ኤግዛምፕል ንኦርፈነጅ ባክሆም መን ኢልኢኸና ጎዳይስ ዝበሃል ኣሎ ንኦም ኢልኢኸና ኦቨር $2000 ማለት እዩ። እዚ ሽርካኒ ናይ ኢትዮጵያ ተራእዩ ኣዲስ ኣበባ ክንለኹን ብሰመር ሕጂ ኣብ ጎፈኒ ሬዝ ንገብር ኣለና። ንኦርፈነጅ ናይ ዘላለምን ዝበሃል ኣሎ ኦርጋናይዜሽን እዮም ንቆልዑታት ዝሕግዙ ብዙሕ ነገር ይገብሩ ኣሎ። ብዛዕባ እቲ መጋቢት 30 ዝተኻየደ ምትእኽኻብን ብሓፈሻ ድማ ግብረ መልሲ ኤርትራውያንን ኢትዮጵያውያንን ነበርቲ ክፍለ ግዝኣት ኦሃዮን ኣባላት ትካል ከምዚ ክብሉ ገልጽዎ። ብጣዕሚ ፅቡቕ ነይሩ። 300 ሰባት ነይሮም። ብጣዕሚ ፅቡቕ ነይሩ። 9 ዳንስ ትራይብ ነይሩና ዲፍረንት ካልቸርስ ማለት እዩ። ካብ ኤርትራና ካብ ኢትዮጵያ ነይሮም። 4-4 ገና ምግቢ ነይሩ። ብጣዕሚ ፅቡቕ ኤቨንት ነይሩ። ናይ ፈንድ ሬዘንግ ዝነበረ ግን ብዙሕ ሬዝ ገና ኣለና፣ ግን ሞት ንገብር ለና ኣለና ዝሽ ከምዚ ክሰምዑ ከሎ ብጣዕሚ ዝሕጎሱ ሰባት ናይ ኮሎምበስ ማለት እዩ። ኩሎም በቃ ፅቡቕን ፅቡቕን ክመፅና ይሉካ መፁ ኩሎም። ብጣዕሚ ደስ ዝበካ ነገር እዩ። እቲ ትካል ብብዝሒ ዝነጥፈሉን ዝፍለጠሉን ባህላዊ ሳዕስዒት እዩ። መብዛሕትኦም ኣባላት እዚ ትካል ድማ ኣብ ኣሜሪካ ተወሊዶም ዝዓበዩ ወይ እውን ብንእስነቶም ናብ ኣሜሪካ ዝመፁ ከም ምዃኖም መጠን ነዚ ባህላዊ ሳዕስዒት ብኸመይ ከም ዝለማመድ እውን ዘፅንዕዎን ሓቲተ እዮም ነይረ። So I guess I can speak on this part since I'm one of the people in charge. It's actually myself that does the choreography. My older sister, she does the choreography with myself. And then we have Luam, who is my vice president. Mm-hmm. Luam, she was in charge of the Eritrean dances. And then my sister and I were in charge of the Eritrean ones. Literally, it doesn't come from any professionalism whatsoever. We kind of just... President of the card, Luam Abraham, እዚ ሳዕስዒት ብሰብ ሞያ ዝተዳለወ ይኮነን፣ ግን ከዓ ካብ ንሪኦ ናይ ሙዚቃ ስራሓትን ነካይዶም መፅናዕትታትን ብምውካስ ኢና ነዳልዎ ይብል። ንሱ ብምውሳኽ መብዛሕትኡ ግዜ ንባህላዊ ሙዚቃታት ከም ዝሰምዕን ሙዚቃታት ኣብ ዝሰምዓሉ እዋን ድማ ምስ ግጥምቲ ሙዚቃ ዝመሳሰል ታሪክ ዝነግር ሙዚቃዊ ምንቅስቃስ ብምድላው ምስቲ ሳዕስዒት ብምውሃድ ንምርኢት ከም ዘቕርብዎ የረድእ። Not professionals, we study it and try to make it as true to each ethnic group as possible. ሰላም ወገና ወላኳ ኣብ ሳዕስዒት ንነጥፍ ሰብ ሞያ እንተዘይኮና ነቲ ሳዕስዒት ልክዕ ከምቲ ሓቀኛ ናይቲ ሕብረተሰብ ሳዕስዒት ክመስል ንፅዕር ኢና። ምክንያቱ ዕላማና ነቲ ባህላዊ መንነት ክብሪ ንምሃብን ንምፍላጥን እዩ ትብል። እዚ ትካል ኣብ ዘዳለዎ ምርኢታት ንዝቐርቡ ሳዕስዒታት ምዕራባዊ ወይ እውን ዘመናዊ ቅዲ ሳዕስዒት ይሕውሱ እንተኾነ ዘቕረብኩሎም ሕቶ መርገፂና ነቲ መበቆላዊ ባህላዊ ሳዕስዒት ንምፍላጥን ክብሪ ንምሃብን ስለ ዝኾነ ዘመናዊ ኾነ ምዕራባዊ ሳዕስዒት ኣይንሕውስን ኢና ኢሎምኒ። ንሶም ብተወሳኺ ኣብቲ በብእዋኑ ዘዳልውዎ ምርኢታት ናይ ሙዚቃ መሳርሒ ምርኢት፣ ግጥምታት፣ ገለ ደረፍቲ ኣባላት ትካል እውን ስራሓቶም ከም ዘቕርቡ ኖሃ ይገልጽ። ኣብ መወዳእታ ኣብ ዓመት 2 ወይ እውን 3 ግዜ ምርኢት ንምድላው ዘድሊ ምቅርራባት
نمگبارن مستخلاتم اولت تتکل تمهارو مخانم مستمرتم بخمه کم زوهدو نزارب کلوم حتو سلام. Of course, we're putting in a lot of extra work on top of it, especially for the dancing. It comes to be a lot of work, but it's really just about balancing everything out. برگزت بتعمل بزح جزیز وسط مسرحی بفرلاي تنها ساعت. گنگا نخلتیو بخمه ام معرفی خات خیدن کدام نتات کام فلات اندما عقد داسیو نخلو نتفتاتنا به مربینا نتایدو. زبس حخابت نت عجزینا آب نتفت زت کالینا نحلفو. گنگا ودی تاوی تبل. سبو مدب وينتا كيدان يغنينا خبرا سمعتي دمس أمريكا سمر لهم نابحات سير رئيطاتكم هلو بي بدي من السلام تاين عخوين صحراف جيب مقدم عبنا هو داك بقورة أخيبا تعمري سمعنا يو تتذكر رمزي كلمات عطارة منشم نمرح زعبي من خندي تفتحه من خندي شجر زورد وصبعت نبطالة المستر نخموته ونبطالة المستر قداي نخموته بتعامل داري منا سلوزي بتعامل زجرم إذي كان يشبك أنا حدا من السمو داقيو حدا سنفاتيو نتا عقر ناودكي نبزي كوني جمتاو نمئتاويو نايتين لمن تخونا قاع تقول لسيراتات تقول يمانا إيدو سلوزي كوني نامك لك يا منستر تيوالو صبو سيران خونو اللو تراح يتو تمنيت زين ودفيت مريء يخون ادمنت امعني هذانا والدور هيا خفزاو دوكوتا الو جي ابني سدان انقعد من جمريا سدان انقعد قوسكم ازو سدان مانن ارسلتان نزال عالم لنبرين لن زم تريفكم دلهم ديكتاتراتنا يا افريكا ها سلطانكم نهزو تتركو اللي نتعاني تهزوها نزك اسي تولدلي ميروني كالسيات العاني لي عنيلنا وهابتريتو كالواتوين كتحفلنا قدولنا نحل داليخوم تليفوننا خلطة بعد حامشتة تسعان تشعاتن وشت مسمر عسر تحامشتة بإيميل horn@bonnews.com ملكم كتحفلنا تخوليوخوم قدبنا خمزة حبرنا لو معرب سقلاتيو عب ديقاب في اللاي بار بمزيكا كفان وكم تزاز حذبرت مزيكانا يسلينديان صباح قدام سنبت مدباتنا كقصلي بساتلايت سلام كنا
This program has come to you from the Voice of America, Washington.